ላኻ ሲገስ ሓካ ይትኽልኻ ኢኻ። ናይ ናይ ገጠር ረኣዩ። ናይ ናይ ገጠር ረኣዩ። ኣነ ወዲ 20 ዓመት እየ። ንስኻ ወዲ 80 ዓመት ኢኻ። ከስሓቐካ እዩ፣ ሓቅኻ እዩ። ሓቅኻ እዩ፣ ከስሓቐካ እዩ። ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስም። እሺ፣ ከምኡ እውን ተቃውሞ ሰራዊት ትግራይ ኣጠንኪሩ እንዳቐጸለ ይርከብ። ትግራይ ክነብር እየ። ስለዚ ኣንብረኒ መሬት ይተረፈካ። ኣብ ወረዳይ፣ ኣብ ገዛኻ። እዚ ትኽክል እዩ። እዚ ማሸ ሳይንስ ነው። ኣነስ ክነብር እየ፣ ደመይ ክኸፍለላ እየ ትግራይ እንተኾይነ። እሺ፣ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒው። ኮንዴ ቦይ። ላዕሊ፣ ታሕቲ፣ ላዕሊ፣ 200፣ 201። ክልተ ብጣዕሚ ልፋት ኣዕርኽቲ ብሓደ ላኸድ ላሃለዩ፣ እቲ ሓደ ዓርኩ እንታይ ይብሎ መሲልኩም? ንዓማ እዛ ቆልዓ እንጀራ የልያ ትብላ እሞ ዳቦ ሒዝናላ ንኸድ ገለ ይብሎ እና፣ እዛ ዓርኩ እንታይ ይብሎ? ንመን ኢኻ እዛ ቆልዓ ትብላ ኣለኻ ገለ ይብሎ። ደኣ እምበይ እታ ሰበይተይ ገለ ይብሎ። እና እንታይ ይብሎ እዛ ዓርኩ? ትዝክር ዲኻ? ስልኪ ዘይወለላይ። ኣና ንስኻስ ፍቕረኛታት ኢና ወደካ ብድሕሪ ሕዚ? ወይ ኣቲ ይሕመኪ ድዩ? ትማሊ ምሸት እኮ ኢና ንፋለጥ። ትማሊ ምሸት ተፋሊጥና ምሽ ዶ ብሓደ ሓዲርና? እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻእኩም እንዳልኩ ነዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪድዮ ብለህ ለቀቅ። እሺ ቤተሰብ፣ እስቲ ከም መእተዊ ክኾነና ለማኒ ብእንግሊዝኛ። እሺ። I love you more, have love you government. Hey, hello. Hey, ቸከስ. Come in. ቸከስ። Wow. God have mercy upon us. ኣቲ ሰላም ለና መዓስ ኢና ኢና ሰላም ለና እምበይ። ተመደሊኻ። Give me money. ወይኒኻ ቆርማድ። What? Hey! What? Motherfucker. ኧረ ጉድ። እዚ ዝኣክል እንግሊዝኛ ሒዝካሲ መቐለዲ። እዚ ዝኣክል እንግሊዝኛ ሒዝካ መቐለዲ። ከብደይ በሊዕ። እስቲ ቤተሰብ ንቐጽልና። ኮንዴ ቦይ። ላዕሊ፣ ታሕቲ፣ ላዕሊ። 200፣ 201። ክልተ ሓደ። 202፣ እንታይ እዮም እዚኦም? 203። እንታይ እዮም እዚኦም? ገሪም ጓል ኣስሕር። መን ክሕብረክን? ኣቲ። ኣው፣ ጅብዕቲ ሽኮሪና። ሃኒቾ። ናትኩም ድምፂ ድዩ ዝስማዕ ኣሎ? እስካዕ ዝኣንጎሎ። ኣይትሓዝልና፣ ኣይትሓዝልና። ናብ ስፖርት ፀባይ ሃሙ እዩ። ቆራዕራዕ እኮ ኢሉ ኣሎ ከም ሃይላንድ። ኣይ፣ ኣይኑ። ፍቕኹም። ክልተ ሓደ ናይ ሓቂ። እዚኦም ምስሩ ዓመት ተሰርሑለ ዝምለሱ ኮይነ ይስምዐኒ። ኣይመስለኩምን ደቅኖ? እስቲ ዘለኩም ሓሳብ ሕዚ እውን ኣብ ኮመንት ክትህቡ ትኽእሉ ኢኹም እና ንቐጸልና። ምህላው ጨለ ኢለና ኣሎ። እስቲ እዚ ቪድዮ ሓቢርና ንርእዮ። ሄይ፣ ንዓ፣ ንዓ፣ መንእሰይ። ክቡር ሓላፊ፣ ደሓን ዶ? ዋይ፣ እንታይ ይኾን ክቡር ሓላፊ፣ እሺ። ለይትጋደል፣ እንታይ ይኾን ካብ ቦዘንዘን ትብለኻ? ጥዒሙልካ ድዩ? ዋይ፣ ኣነስ ፈራሕ እየ፣ በቃ፣ ብነብሰይ ማ ፈሪሐ እየ እነኹ፣ በቃ፣ ምግዳል ይትረፍ ይፈርሕ፣ በቃ፣ ፈራሕ እየ። ዋይ፣ እንታይ ለፍርሕ እኒኦ? ሓንቲ ህይወት ሒዝካስ ልትግራይ ምዃን ትስእን? እንታይ ማ ስሓቕ የስሕቕ ድዩ ኮይኑ? ኣይ፣ ባህላኻ እኮ እዩ። ኣነስ ተኾነ ሓንቲ ኮይናትኒ እምበይ፣ ክልተ ተልኾና እማ ሓንቲ እያ ደባሃኩ ነይረ። ሓንቲ እያ ኸ ነይረ፣ ኣነ ጥያቄ የብሉይ። ኣነ ለ ክልተ ተዝኾና ሓንቲ ምሃብ ችግር የብሉይ፣ ጸገም የብሉይ። ተችግር ኮይኑ ዝኒኤ ግን ኣብዛ ዓለም ንነብራ ሓንቲ ግዜ እያ። ተችግር እሱ እዩ ደቅኖ፣ ኣይመስለኩምን? እሺ፣ ከምኡ እውን ናይ ባዕልኹም ግበሩ ይብለና ኣሎ። እንታይ ኢና ክንገብር? እዚ ቪድዮ ሓቢርና እስቲ ንርእዮ ደቅኖ። ሓደ ሰብ መፂኡ እሞ እንታይ ይድለካ? ቲክቶክ እኮ ክሰርሕ ደሊ ነይረሲ፣ ሰብ እንታይ ክብለኒ ይብለካ። ኣይ፣ ኣይ በይ! እንታይ ሰብ በለ በለ፣ እንታይ ይምልከተካ? ንዓልኻ ዘይትገብር። ከዛ ኣነ እኒኦ ከወዳ፣ ጨጉሪ ሃምስ ዝቆጥጥ እንተለኹ ገለ ብጣዕሚ እዩ የጥዕመለይ። ካብኡ ግን ሃም ጨጉሪ ትላፅዮ ተለኹ ግን ብዙሕ ሰብ ይድብሮ። ብዙሓት ኣዕርኽተይ፣ ኣረ ጨጉሪ ሃም ትገብሮ ሃም የጥዕመልካ ገለ ይብሉ። ግን ኣነ ግን ንዓለይ እየ ዝገብር። በቃ ምልፃይ ደስ ስለለኒ ጨጉሪ ይላፅዮ። ንስኻ ሰብ እንታይ ክብለኒ ገለ ትብል። ሰብ በለ በለማ፣ ንዓሊ ጉዳይ፣ ንዓልኻ ገር። ሰብ እንታይ ክብለኒ ይኾን? ኣይ፣ ኣይ፣ ኣይ! ሰብ በለካ ይበለካስ በለካ ልኽዓካስ እንታይ ይገብረልካ? ንዓኻ ህይወት ዘይትገብር፣ ንዓኻ እንድሕር ሕጉስካ ኮይኑሲ፣ ዋላ ጭረት ገይርካ ዘይትኸድ። ንዓልኻ ዘይትነብር። Live your life, bro። ንዓልኻ ህይወት ንበረካ፣ ልመስለካ ገር። ኸዚ ክርስቲያኖ ሮናልዶ ብጣዕሚ ብዙሕ ሰብ ሓቂ ይፈትዎ፣ ግን ዝልፈቶ ሰብ ኮይነ የኸልስ እዩ። ባዕሉ ብኢዱ እዩ ልኸልስ ሮናልዶ። ተረዲካ? ንዓኻ ሰብ በለካ ምንም ዝመጽእ ለውጢ ኣብ ህይወትካ የለን። ቃል መስልካ ግን ሕዚ ቲክቶክ እንድሕር ስራሕ ዘለኻ፣ ኸዚ ስራሕ፣ ኸዚ፣ ኸዚ። ሰብ ንዓሊ ጉዳይ፣ ንዓልኻ ህይወት ነርሱ ኢልካ። ሰብ እንታይ ክብለኒ ይኾን? ኣይ፣ ኣይ፣ ኣይ! ስለ ሰብ እንታይ ኢና ንጭነቕ እባ? ኣነ ለይ ንገብር። ኣነ ኸዚ ንዓለይ ንገብረካ። ጨጉሪ ምጻይ ደስ ይለኒ፣ ጨጉሪ የላ። ኣርባዕተ ነጥቢ ተወዲኣ። ናስኹም ካልኣይ ኣዶናይ። ንዓልኹም ህይወት ንብሉ። ካልኣይ ኣዶናይ። ገለስ ናብልኹም ግዜኹም ኣይትብልዑ። ሕዝረይ፣ እስኻ ዶ እኒኻ ቤስት ፍሬንድ እኒካ? ብጣዕሚ ትፈቱ ዓርክኻ እኒካ ዶ? እዚ ዓርክኻ እዚ ማለት እዩ፣ ምሳኻ 5 ዓመት ወይ 10 ዓመት እዩ ዝጸንሕ። ድሕሪ 5 ወይ 10 ዓመት ሓዳር ገይሩ ካሊእ ህይወት ክጅምር እዩ፣ ናብ ካሊእ ዓዲ ክኸድ እዩ፣ ገለ መለ እስኻ ለሃሙ ማለት እዩ። እናሲ ዓርኪ እንታይ ክብለኒ፣ ዓርኪ ተደበረኸ፣ ሰብ ግዛዕ፣ ኣይ፣ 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 ንዓልኹም ህይወት ነበሩ ደቂ ዓበይቲ። ባይ ዘ ወይ ደስ ዝብል ሓሳብ እዩ። ኣብቲ ሓሳብካ ግን ንእሽተን ኮስኸልካ። ሰብ ከይብለኒ ክትብል ከለኻሲ፣ ካብ ሰብ፣ ካብ ሕብረተሰብና ዘጽይፍ ስራሕ ከይትሰርሕ። ባህልና ዘበላሹ፣ ሕብረተሰብና ዘይውክል ስራሕ ግን ከይትሰርሑ። ሰብ ከይብለና ኢልና እስቲ ካብ ባህልናና ካብ ሕብረተሰብና ወጻእ ወይ ከዓ ካብ ዘዕበየና ባህሊ ክንወጽእ ድማ ኣይግበአናን። ኣይመስለኩምን ደቅኖ? እዚ ከይትርስዑ። ምስቲ ሰብ ከይብለኒ ምባል ከይትርስዕዋ እዚኣ። ሓዝዋ። እስቲ ንቐጽል። ትንስ ከመይ ጥዕና ይብልካ? ጋውና ጫት ተብሎ ድዝስ? ዋ። እሺ፣ ሰላም። እንታይ ጉድ? ሰላም። እሺ፣ ሎማዓንቲ ለ፣ ከምቲ ለመደ ሓደ ሕቶ ሒዘልኩም መፅአ እኒኹ። እሺ። እሺ፣ ምሰላ እዩ። እሺ። እሺ። በሾሮስያ ዳሽ። ማለት? በሰሮ። በሰሮስያ ዳሽ። በሾሮስያ ዳሽ። እዛ ዳሽ መለያ። በሰሮ ኢኺ። ምሰላ እንድያ? ምልእቲ ምሰላ እንድያ? ኣነ ፍርቂ ነገር ማለት? ወዲያ። መን እያ እዛ በሸሮ? ምሰላ እኮ እንታይ መን እያ? ኣብ ምሰላ ዶ መን እያ ልበሃል እኒአ? ኣተሓይ? ነገረኛ ጓል እኮ እያ፣ ብሮ። ምንም መፅሓፍ ከምፀልካ ኣለ ትልኻሲ የለይ ቦሾሮ ልብል ቦሾሮ ምናምን ልብል የለይ ጥያቄ። ዋ፣ ማለት ኮይኑ የለ። ዋ፣ ብሱር ባል የለ። ዓይነት ቅምስኻ ዘቃ ተፃሪፍካ ገለ ሞይትካ ድዩ? ኣሽሙር? ባ፣ መን እያ እዛ ቦሾሮ? እና ይበል ኺድ ኺ፣ ምሰላ እዩ እዚ። ትንስ ከመይ ጥዕና ይብልካ? ጋውና ጫት ተብሎ ድዝስ? ዋ። እተን ተቕረነ ጓላት ኩለን እየን። በዓለገ፣ ነውራም በዓለገ። ችግር ዘለወን ብሮ። ሰብ ሲኢንካ ድያ? ሰብ ተወዲኡ ድዩ? ኣነ ሰብ ተወዲኡ ኮይኑ እዩ ተመሲሉኒ። ኣይመስለኩምን ደቅኖ? እስቲ ንቐጽል። ክብልዐለይ። እሺ። ዘይወለላይ። ሃ። ኣና ንስኻስ ፍቕረኛታት ኢና ወደካ ድሕሪ ሕዚ? ኣቲ ሕመኪ ድዩ? ትማሊ ምሸት እኮ ኢና ንፋለጥ። ትማሊ ምሸት ተፋሊጥና ምሽ ዶ ብሓደ ሓዲርና? ተደ ንበሃል ኣና ንስኻ? ሸራሞጥ። እወ ዶ? መን ይብልካ ወዲ ሓደ? ባይ ዘ ወይ፣ እዚ እቲ ሽግር። ሓንቲ ግዜ ትሰሓሓት፣ በቃ፣ ኮይኑካ፣ ሒዝካ ኣለኻ፣ ሓዝ ሓዳር። እዚኣ ስለ ዝኾነት፣ ደቅኖ፣ ኣደብ ንግበር፣ ኣደብ ንግበር። እስቲ ንቐጽል። ክልተ ብጣዕሚ ልፋተይ ኣዕርኽቲ ብሓደ ላኸድ ላሃለዩ፣ እቲ ሓደ ደቂ ኣንስትዮ። መሲልኩም። ንዓማ ሪፖስት። እዛ ቆልዓ እንጀራ የለያ ትብላ እሞ ዳቦ ሒዝናላ ንኸድ ገለ ይብሎ እና፣ እዛ ዓርኩ እንታይ ይብሎ፣ "ልመን ኢኻ እዛ ቆልዓ ትብላ ኣለኻ?" ገለ ይብሎ። "ላኣምበይ፣ እታ ሰበይተይ" ገለ ይብሎ። እና እንታይ ይብሎ እዛ ዓርኩ፣ "ትዝክር ዲኻ? ስልካ በይዛኻ ኣልሸለይ ላበልኻ፣ ህንደይ ላበኸኻ፣ ህንደይ ላለመንኻ እና ሃምለይ ነበርኻ። ካብ ቤተሰባ ብህንደይ ሽማግለ፣ ብህንደይ ልመና ሃም ልወሰድኻያ። እዚ ኩሉ ነገር ዝረሲዕኻስ፣ ኸዚ ሃምዚ ጌርኻ ተዋድቕ ኣለኻና፣ ዘክሮም ዘም መዓልትታት ሶም" ኢልዎ ነይርና፣ ኢልዎ ይበሃልና ደቂ ዓበይቲ። ደቂ ኣንስትዮ ኣሕዋት፣ ኣብ ኢድ ቁጽርና ምስ ኣእተናየን፣ ኣይነጋፍዐየን፣ ኣይነዋድቀን፣ ልማሊ ደቅና ሓዳር ምስ ገበርና፣ ኣይነጋፍዐየን ልባል እዩ። ሰብ ሓዳር ደቂ ኣንስትዮኹም ተንከባኸቡ ልማሊ እዩ። ተተመችኩም ሼር ግበርዎ። ሰናይ ለይቲ። ብጣዕሚ ትኽክል። ባይ ዘ ወይ፣ ናሆም ዘቕርቦም ኩሉ ግዜ ብጣዕሚ እዮም ዝምችውንና። ብጣዕሚ። በቃ፣ ማለተይ፣ እንታይ እየ ክውስኸሉ ናብዚ? ደቂ ኣንስትዮ ኣሕዋትና ሲ ነኽብረን። ከምታ ቅድሚ ሓዳር ምግባርና ንገብራ ባህረ፣ ኣብ ሓዳርና ለ እቲ ባህረ እሱ ከይቕየር። ብፍጹም፣ በፍጹም ከይቕየር። ኣይመስለኩምን ደቅኖ? እስቲ፣ እሺ ቤተሰብ፣ እስቲ ከዝናንየኩም ዝኽእል ቪድዮ ክጋብዘኩም። ክትፈትውዎ ኢኹም ኢለ ይሓስብ። እዚ ቪድዮ ክጋብዘኩም እስቲ። ወናም ቆልዓ ናይ ብሓቂ። ብሓቂ ግን ኣይኮነን እዚ። ከቢድ እዩ። ብተመስጦ እዩ ዝስዕስዕ ዘሎ። የስ፣ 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 የስ። የስ በልዎማ ደቅኖ። ከምዚ ዓይነት ቆልዓ እያ እንደሊ ዘለና። ዘን ብቐዳማይ ዘቕረብኩልኩም ማለት ኣይትረስዕዎን እንትኾን ኢለ ይሓስብ። ብጣዕሚ ዘጸይፍ ስራሕ እዩ። ከምዚ ጌርካ እዩ ቆልዓ ክትዕብዮ ዝግበአካ። ከምዚ ባህሉ ከይርስዕ። ባህልናማ ባዕልና ኢና ክንዕቆ ዝግበአና። ክነባላሾ ይግበአና። እና ከምዚ ዓይነት ጌርና ነምህሮም ንደቅና ክብል ይፈቱ ደቅኖ። እስቲ ቤተሰብ ናብቲ ዝቕጽል መደበይ ክወስደኩም። እሱ እውን ተቃውሞ ሰራዊት ትግራይ ኣጠናኺሩ እንዳቐጸለ ይርከብ። እስቲ ሓደ ቪድዮ ክጋብዘኩም። ላኻ ሲከ ስሓኻ ይትኽንኻኻ። ናይ ናይ ሓገጥ ረኣዩ። ናይ ናይ ሓገጥ ረኣዩ። ወዲ 20 እና ወዲ 80። ዓመት እዩ። ንስኻ ወዲ 80 ዓመት ኢኻ። ከስሓኻ እዩ፣ ሓቅኻ እዩ። ሓቅኻ እዩ፣ ከስሓኻ እዩ። ንሕና ለለና ዓመት ኢኻ ቆልዓ ኢልካ። ወዲ 20 ወዲ 80 ህይወት ኩሉ እዩ ዝምነያ። ህይወት ካብ መዓር ጥዕምቲ። ብጣዕሚ እዩ ዘሕዝን፣ ብጣዕሚ ማለት እዩ። እስቲ ፈጣሪ ብቻ ይርአዮም ነዚኦም፣ ነዞም ሓሓትና ፈጣሪ ይርአዮም። ካሊእ ምንም ክንብል ኣይንኽእልን። ናብቲ ዝቕጽል መደበይ ክወስደኩም። ኣብርሃም ገረመድህን ኤርትራውያን ፍርቂ ሓይለ እዮም እንዳበለ ይርከብ። እስቲ እዚ ቪድዮ ክጋብዘኩም። ኣብርሽ ሓወይ፣ ቅድሚ ሕጂ ኣብ ቢቢሲ ዝገበርካዮ ቃለ መሕተትሲ ኤርትራውያን ፍርቂ ሓይለ እዮም ኢልካ ነይርካ። ብኸመይ ኢኻ ከምኡ ኢልካ? ኣይኮኑን እንዲዮም ደኣ። ኣብርሽ ሓወይ፣ ከኣልዮ ትብል ጣዕመ ዜማኻ ምሳኻ እንታይ ኣታችመንት ኣለዋ? ኤዱ፣ በዓልቲ ቤተይ፣ ኣርቲስት ኤደን ገብረስላሴ፣ ሻኡ ኣብ ተፈላለና ዝነበርናሉ። በዓልቲ ቤትካ ስነ ጥበባዊት ምዃና ከመይ፣ እንታይ ጽቡቕን ምናልባት ከኣ እንታይ? ሕጂ ዝከኣል ነገራት ኦኬ፣ እታ ከኣልዮ ነይራ። እታ ከኣልዮ። ስራሕ ስለ ዘየለ፣ ሚዘራዊ። እዋ፣ እዚኣ ካብ ኣምጻእካያ ጽናሕ ናብኣ። ኣራይ። ሕጂ ኸኣ ምስ ስራሕ ዘየለ ኢልካኒ እሞ፣ ንምንታይ ኢኻ 10 ዓመት ከይሰራሕካ ጸኒሕካ? እንታይ እዩ እቲ ምኽንያት? ስራሕ ኣይነበረን። ሰማይን መሬትን። ነንበይኑ ኾነ። ሓደ ሰብኣይ እንታይ ኢሎምኒ፣ "ኣንታ ወደይ፣ እቲ ከበሮስ ናበይ ናበይ ትወስዱ? ሓሊፍኩም እምባ ከይትወድቑና።" ንበይነይ ዎ ንበይነይ ይኣኽለኒ፣ ሓዲግክለይ ይቕረ ካብ በልክኒ፣ ፍቕሪ ክመልሶ ናብ ዝነበሮ፣ ባዕለይ ክጾር ንበደለይ፣ ምሳይ ኩኒ፣ ምሳይ ኩኒ፣ ምሳይ ኩኒ፣ ምሳይ። ንበይነይ ዎ ንበይነይ ይኣኽለኒ፣ ሓዲግክለይ ይቕረ ካብ በልክኒ፣ ፍቕሪ ክመልሶ ናብ ዝነበሮ። እሺ ቤተሰብ፣ እስቲ ናብቲ ናይ መወዳእታ መደበይ ክወስደኩም። ቅድሚኡ እኮ ክመጽእ ጸገም የለን። ሰሙን የመና በዚሑ፣ በዚሑ እቲ መዓልቲ የመና እዩ በዚሑ። ህዝቢ ተሸግር ኣለኹም፣ ህዝቢ ይሽገር ኣሎ። ናይዚ ህዝቢ ሽግር ሎማዓንቲ ይኾነ፣ ሎማዓንቲ ይኾነ ጀሚርዎ ችግር ጸኒሑ እዩ። 20 30 ዓመት ገይሩ ሽግርና። ተዓፊ ፍላት ዓቕና ሽግር ለኣና ምንጋር ይኾነ። ሕዚ እውን ኣብ ዝበሃል ነገር መፍትሒ ኣብ ውሽጢ እንድሕር ኮይና እያ። እዚ ኮይኑ ካብዚ ዝዓቢ ጸገም የለይ፣ ካብዚ ዝዓቢ ስራሕ የለይ። ኣብ ምንም ቦታ ምንም ስራሕ የለይ፣ ካብዚ ዝዓቢ ስራሕ ዝዓቢ የለይ። ህዝቢ ተጸጊሙ ኣሎ፣ ሰራዊት ህዝቢ ተጸጊሙ ኣሎ። ካብዚ ዝዓቢ ስራሕ እቲ መንግስቲ እዚ እውን የብሉይ። ነዚ ሰራዊት እዚ፣ ነዚ ህዝቢ እዚ ፍታሕ ከቕምጥ እንድዩ መንግስቲ ተባሂሉ ኣሎ። ካብዚ ዝዓቢ ጸገም የለይ። እቲ ፍታሕ እንድሕር ኮይና ማሽን ቆሪፅካ ክበፅሕ ዝኽእል ኣካል ኣብ ህዝቢ ስራሕ ክመፅእ ክገብር እዩ። ብለና ተኾንካ የስማዕመና። እዚ ኮይኑ ግን ናብታ ቦታ ንዓኻ ሒዝናካ ዋላ ክደደቀ ክሳብ እቲ መፍትሒ ንመፅእ ንኽእል። ኣነ ወዲ 20 ዓመት እዩ። ንስኻ ወዲ 80 ዓመት እዩ። ከስሕቐካ እዩ፣ ሓቅኻ እዩ። ሓቅኻ እዩ፣ ከስሕቐካ እዩ። ንሕና ዘለና ዓመት ክኾን ሓይልካ ሰለስተ ኣርባዕተ ሰሙን እዩ ኣሃዱ ባጀት ወዲኡ ጾሙ ውዕሎ። ከይድካ ዙር ኢልካ። ይወዲ፣ ይወዲ፣ ይወዲ። ኣወዳ፣ ኣወዳ፣ ኣወዳ። ኣብ ትግራይ ብጣዕሚ ዝቐለለሲ ናይ ምንባር ኣነ ደሞዝ ካላኻ ኣይደልን፣ ኣብ ትግራይ ክነብር እየ። ስለዚ ኣንብረኒ መሬት 140 ካሬ ኣብ ወረዳይ ኣብ ገዛኻ ይኹን። እዚ ትኽክል እዩ። እዚ ማሽ እንታይ ምስለካ? ኣነስ ክነብር እየ፣ ደመይ ክኸፍለላ እየ ትግራይ ክብል እንተኾይነ፣ ናይ ምንባረይ ክፍቀደኒ። እንታይ እዚኣ? ኣንውርና ክኾን። እዚ እኮ ንማንም እኮ ይግደድ ነይሩ። ኣብ ዓድና እዩ፣ ኣብ ካሊእ እኮ ኣይባልን፣ ነውሪ እዩ። ስለዚ ንሕና እዚኣ ክትፈትሐልና ትኽእል ዶ? ሓደ። ካብኡ ከዓ ማሾ ክሕያት ኣይትበለና። ግንባር መራሒና እንድኻ። ድፋዕ፣ ልል ድፋዕ። በቃ። ስለዚ እሞ እሱ እኮ ንሕና ክውድቕ ኣይትኹለፋ፣ ኣይትኹለፋ። ኣውደዮም። ንሕና ግንባርና፣ ኮርና፣ ንኩላም ንሕና ንሓትት ዘለና እያ፣ መዓልታዊ ሕቶና። ተረዲእካ? ስለዚ ማሸለሲ ሰራዊት ዋ፣ በል እቶ እኮ ተባሂሉ። እተ ትብል ዘለኻ መሬት ሃበኒ ተቐላሊ። ንመስዋእቲ እኳ ዝኹላይ ናጽና ሃውካ ሰራዊት ንመሬት ሃቦ ሃመ ገይራ ትኸብድ። ከመይ ገይራ ትኸብድ? እዎ፣ ትኽክል። 147 ካሬ ንሰራዊት፣ ነዚ ሰራዊት እዚ ይነሶ። ዋ፣ ሓደ ሲ፣ ንሕና ይቅርታ፣ ሓንቲ ናይ ክልተ ዕኮት ኣይንብል። ጭፍራ ተቆረጸ። ድኻ ትግራዋይ ይህሉ፣ መይዛ ስረይ ትስረቑ ኢሉ። ንሕና በልኺና፣ ቆሚጥና። ብምምላስና፣ ብናምን ሰንኪ ተመሊስና ካብኡ ኸ፣ ንዓንቁ። ብናይና ይኹን። እሱ ባዕልኩም መርምሩ፣ ጸገም የለን። ስለዚ ኣንሕና ናይ መሰልና ንሓትት ኣለና፣ መሰልና ክውርና፣ ግዴታና ክንፍጽም ትኽእል። ግዴታኻ ፈጽም ትብል እንተለኻ ማሸማ፣ መሰለይ ሓተካ ኣለኹ፣ ግበረለይ ተወዲ። እዚአን ግበረልና ኣብ ምንታይ? ኣብ ሰለስተ ክልተ መዓልቲ። ምዕጻይ ጽርግያ ኣስፓልቲ እዚ ዓጺና ንሕና ንረኽቦ እንጀራ የለን። ይቅርታ ንሓትት ንህዝብና ኣሎ። ስለዚ እዚአን ከም ሰራዊት ትግራይ፣ ንሕና በተለይ ከም ኣርሚ 92 ማለት እዩ። ንሕና ንጥይቆ ናብ ማንም ይኹን። ክትትሕዞ ዝግበአካ ማለት እዩ። ናይ ባዕልና ሕቶ ዘይኮነስ ናይ ሙሉእ ሰራዊት ትግራይ ኢና ንሓትት። ማንም ዝሓርስ ይሓርስ፣ የምልክ። ተረዲእካ? ሞት ለ ናጋ እያ፣ ከዚ ለ ሞት እያ። ሞይተ ለ እየ ዘለኹ ኣነ፣ ተዋሒጠ እየ ዘለኹ፣ ሞት እየ። ስለዚ እዚአን ተግብረልና መዓዛ ኣብዛ መዓልቲ እዚኣ ክንትግብርና ዶ ተባሂልና? ኦኬ። ትግበር ደይ ትግበሪ። እንድሕር ዘይተገበረት ከዓ ናብ ካሊእ እያ ትኸይድ። ንሕና ከዚ ህዝቢ ኢና ዓፂና እውን ገና፣ ፅባሕ ግን ሴክተራት ኢና ክንዓፂ። ሴክተራት። ብዚኣ ሓዛ። ሴክተራት። ኣብዚ ኣሎ ዝምራሕ ናይ መንግስቲ ትካል፣ ናይ ህዝቢ ኢና ዓፂና። ስለዚ እዚአን ክንገብረን ኢና፣ ብዚአን መሰረት መራሒ ብልዕለኻ ይኹን፣ እንድሕር ኣብ ካሕሳ ይምፃእ። ንሕና ከምዚ ሒዝና ከይንስራሕ። ኣብ እምቢ ዝብለካ ኣካል ተልዩ ኣምፅልና። ፍታሕ ኢና ንብል። ስለዚ ማሾ ከምዚ ይገብር እየ፣ ገልፃ ኣለኹ፣ ሞጅ ለይቱ። ትኸውን እንተኾይና፣ ትኾን እንተኾይና፣ እዚኣ መሰረት ተግብረልኩም እየ። ናጋ ወይ እንድሕር ናጋ ወይ ሰሙን ትመፅእ ኢኻ። ሰሙን ቀላል እያ። ብፆት። እና ተረደኒ። ስምዕዎ፣ ስምዕዎ። ስማዕ መጀመርያ። ፍትሒ ሒዙ እንድሕር ዝመፅእ ኮይኑ ዝብለካ ኣለኹ። ፍትሒ ሒዙ እንድሕር ዝመፅእ ኮይኑ ስላየ ሰሙን ንእሽተይ እያ። 5 ዓመት። 5 ዓመት ዝኸፍአ እዩ። እንታይ እዩ? መጀመርያ ኣብ ፍታሕ እመን። ኣብ ፍታሕ ንእመን። ክፈትሐና ድዩ ኣብ ሰሙን ኢና ንብል ዘለና እምበር፣ ሰሙን ለኣና ክፈትሓ ተኾይኑ ፍታሕ እታ ወረቀት ሒዛ ክትመፅእ ኮይና ለኣና ማይነር ቀላል እታ ዝቐለለት ሰሙን ማለት እዩ። ስለዚ ኣብ መዓልቲ ለተፀቢና እንድሕር ዘይኮነ ግን ከም ኣርሚ 92 ይቅርታ ከም ተጋዳላይ ተስፋይ ካሊእ ንኸውን ኢና። ስለዚ ወዲአ ኣለኹ። ሓሳብ ተረዳዲና ህዝብና ነፃ ከነውፅእ። ምስታይ ሓሳብ። እሺ ቤተሰብ፣ ናይ ሎሚ መደብና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ። በብዘለኹም ይመችኹም። እዚ ቪድዮ እዚ ተመቺኩም ሳብስክራይብ ምግባር ኣይትረስዑ። ደቅኖ ይመችኹም። ሸር፣ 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 ኣሰይ፣ ሸር፣ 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 ላይክ።